ኑኖ ስፒሪቶ ሳንቶስ ኣብዚ መጨረሽታ ሲዝን ንኖቲንግሃም ፎረስት ከም ዝገድፋ ሪፖርት ሓቢሮም ኣለዉ ብሓቂ ዝሰልጣኒ ምዚ ኦውነር ናይ ኖቲንግሃም ፎረስት ድሕሪ ሌስተር ሲቲ ፀወታ ኣብቲ ቢች ኣብቲ ሜዳ ክቋየቁ ርኢናዮም ኢና ካብኡ ዝመፀ ሳዕብየን እዚ ሰልጣኒ ኑኖ ስፒሪቶ ሳንቶስ እዚኣ ክለብ ክርከባ ኩሎ ደረጃ ኣብ 17 ደረጃ ነይራ ኣብ መበል 7ይ ደረጃ ኣብ ኤውሮፓ ዝመፅእ ዓመት ከም ትሳተፍ ዝገበረ ኣሰልጣኒ ብሉፅ ኣሰልጣኒ ምናልባት ኦውነር ናይ ኖቲንግሃም ፎረስት ድሌታቱ ኣብ ሻምፒየንስ ሊግ ከሳትፋ ድሌት ነይርዎ ግን እዚ ዝገበሮ ኑኖ ስፒሪቶ ሳንቶስ ቀሊል ኣይኮነን ስለዚ ኑኖ ስፒሪቶ ሳንቶስ ቬሪ ሳድ ብሓቂ ኣብ ብሉፅ ብቕዓት ዝቀየራ ጋንታ ብሉፅ ኣሰልጣኒ ኣብዚ መጨረሽታ ሲዝን ኖቲንግሃም ፎረስት ገዲፉ ክወፅእ ከም ዝደሊ ሪፖርት ሓቢሮም ኣለዉ ብሓቂ እዚ ሰልጣኒ እዚ ካብ ኖቲንግሃም ፎረስት ወፂኡ ኖቲንግሃም ፎረስት ዝመፅእ ዘሎ ዓመት ክንደይናይ ከይጥዕማ እዚ ሰልጣኒ እውን ናበይ ጋንታ ኸይድ ብሕጂ ክንርኤና እዚ ግን ብሓቂ ቬሪ ሳድ ንኖቲንግሃም ፎረስት ፌንስ ነቲ ክለብ እውን ተኦውነር ሰኣን ዘይምሕሳብ እዚ ብጣዕሚ ዘጉሂ ውሳኔ ክኸውን እዩ ንድሓር ኑኖ ስፒሪቶ ሳንቶስ እዚኣ ክለብ ናይ ብሓቂ ገዲፍዋ እንተኸይዱ ማለት እዩ